بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ካብቲ ዓበይቲ ኣርእስታት ጀሚርናዮ ዘለና ምስ ክቡር ሓውና ሸኽ ኑር ሕሴን፣ ሎሚ እውን እንሻኣላህ ነቲ ኣብ ዝሓለፈ ዝጀመርናዮ ዓብይን ኣገዳስን ዝኾነ علامات حب الله تعالى ዝብል፣ ከምኡ ድማ والحث على التخلق بها፣ ናብቲ መሓባ ናይ ረቢ ደብጽሓካ ናብኡ ክትጽዕር ከም ዘለካ፣ እንታይ እዩ ኸ ናብኡ ደብጽሓካ እውን ዘኪርናዮ ዝነበርና። ሎሚ እውን እንሻኣላህ ንዑ ክንቅጽል ኢና። መጀመርያ ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም ሸኽ ሳልሕ والمشاهدين، وبارك الله فيك وجزاك الله خير. بارك الله فيك. ኣልሓምዱሊላህ። ጠብዓን ተውፊቕ ናይ ረቡና ዓዘ ወጀል እቲ ናብ መሓባ ናይ ረቢ ደብጽሕ፣ እቲ ፈራኢድ ምስ ወዳእካ ሱነን ከነብዝሕ ከም ዘለና ኢልና። ጠብዓን መሓበቱላህ ዓዘ ወጀል ክትበጽሕ ቀሊል ነገር ኣይኮነን ማለት እዩ። ሓደ ካብቲ ንዝያዳ መሓበቱላህ ንኽትረክብ፣ ናብኡ ንኽትበጽሕ ጻዕሪ ክትገብሮ ደለካ፣ ረበል ዓለሚን ንኽፈትወካ ማለት እዩ። ረበል ዓለሚን እንተ ደኣ ፈትዩካ ድማ፣ إذا أحب الله تعالى العبد፣ እንተ ደኣ ረበል ዓለሚን ንሓደ ባሪኡ ፈትይዎሲ፣ እንታይ እንታይ ኣሎ ካብቲ ዝዕደሎ እቲ ባርያ፣ እንታይ እዩ ዝረክብ ንዝብል ብኡ ኢና ሎሚ እንሻኣላህ ክንጅምር። ባረከ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምቲ ዝበልካዮ ሓደ ሰብ ጥራይ ኣነ ንረቢ ፈትየ፣ መሓባ ናይ ረቢ ኣለኒ ኢልካ እሱ ጥራይ ኣይኮነን እቲ ቃያ፣ እቲ ዓላማ ክብጻሕ ዘለዎ። ካብኡ ንላዕሊ እውን ከመይ ኢሉ ረቢ ይፈትወኒ እዩ። ያ ሰላም። ወላኪን ዓመተን እንተ ደኣ ሓደ ሰብ ረቢ እንተ ደኣ ናይ ብሓቂ ፈትይዎ ረቢ ከም ዝፈትወና ኸኣ እዚ ብዙሕ ተዘኪሩ ንዘኪርናዮ ነርና ኣብቲ ዝሓለፈ ግዜ። ጥራሕ መሓባ ይሃልወካ እምበር ረቢ እውን ክፈትወካ እዩ። ያ ሰላም። ላኪን ሓንሳብ ሓንሳብ ኣሎ፣ ሱብሓነላህ፣ ጥራይ ናይ መሓባ ኢልካ ኮንካ እቲ ቀንዲ ኸኣ ረቢ ክፈትወካ ኣሎ። ያ ሰላም። እቲ ቀንዲ ናይ ረቢ ድሕር ፈትዩካ፣ ሱብሓነላህ፣ እዚ እቲ ዓላማ ቀንዲ። ኣይዋ። ብልዓክስ ኣልዮ፣ ንሰሓባ ርድዋኑላህ ዓለይሂም ኣብ ኣዱንያ ከሎ በሺርዎም። ኣይዋ። رضي الله عنهم ورضوا عنه። ያ ሰላም። እዚ መዓኑ ኣብ ጀና እዩ ዝበሃል። ያ ሰላም። ኣብ ጀና هل أزيدكم شيء ምስ በሉ ኣህሊ ጀና፣ ናም። هل تريدون شيء أزيدكم ይብለና ጎይታ ስብሓነ ወተዓላ። እቶም ኣህሊ ጀና ገለ ኣለኩም ድዩ ክውስኸኩም ይብሎም ነቶም ኣብ ጀና ዘለዉ ዝኣተዉ ሰባት። ናም። እንታይ ይግረሙ? ያ ረቢ፣ እዚ ኩሉ ንዕማ ሂብካና ደኣ፣ ናም። ወላሂ እንታይ ዘይሃብካና? بيضت وجوهنا። ናም። وأعطيتنا نعيما لا ينفد፣ ያኒ ዘይውዳእ ንዕማ ሂብካና፣ ጥዕና ሂብካና፣ ጥዕና ሕማም ዝበሃል የለን፣ ሞት ዝበሃል የለን። ናም። ወኩሉ እቲ ናይ ንዕማ ናይ ጀና ኩሉ ይጽብጽብዎ። ናም። ካብ ናር ኣድሒንካና፣ ካብ ስቃይ ኣድሒንካና፣ ሕማቕ ኣይንርኢ፣ ሕማቕ ኣይንሰምዕ። እዚ ኩሉ ጌርካናስ እንታይ እሞ ካብዚ ንላዕሊ? ፈንታይ ብር ረበና ስብሓነ ወተዓላ وقد حلت لكم حلت لكم رضواني نعم، ومحبتي ولا أسخط عليكم أبدا. عليكم أبدا። نعم، نعم. ኻላስ ኣነ ኻላስ ካብ ሕጂ ፈትየኩም ረድየልኩም ኣለኹ፣ ካብ ሎሚ ንንዮ ዝኾነ ቁጥዐ ዝበሃል ዝኾነ ነገር የብልኩምን ይበሃሉ። ናም። ካብዚ ንላዕሊ ሓጎስ የለን። ናም። ማለት ደስታ ዝስምዖም ሓጎስ ካብዛ ዝዓቢ ንዕማ የለን። ናም። ፈዚ ርድዋኑላህ ሰሓባ ኣብ ጀና ረኺቦም። ያ ሰላም። ሕጂ ረቢ ስብሓነ ወተዓላ ተፈትዩካ ኸኣ ቀሊል ኣይኮነን። ናም። ኣስለን ረቢ ተፈትዩካ እንታይ ኣላ እታ ሓዲስ ትብል፣ ረሱል ሰለላሁ ዐለይሂ ወሰለም ዝበሉና፣ إذا أحب الله عبدا ናም። ينادي جبريل። ያ ሰላም። يا جبريل إني أحب فلان ኣይዋ። ابن فلان فأحبه ይበሃል። እንታይ ማለት እዩ? እንተ ደኣ ረቢ ስብሓነሁ ወተዓላ ኣላህ ፈትዩካ ንጅብሪል ጸዊዑ፣ ያ ጅብሪል ኣነ ንፉላን ፈትዎ እየ፣ ንስኻ እውን ፍተዎ ይበሃል። ያ ሰላም። ጠይብ። ናም። ፈጅብሪል እንታይ ይገብር? ጅብሪል ፈትይዎ ንኹሉ ኣህለ ሰማእ ዘለዉ ይጽውዕ። ኣይዋ፣ እዚ ናይ ረቢ ፍቱው ክብሎ። እዚ ሰብ እዚ ፉላን ወዲ ፉላን ዝበሃል፣ ኣብ ናይ ረቢ ፍቱው ስለ ዝኾነ፣ ናም። ናም። ፍተውዎ ይበሃል። ያ ሰላም። ኩሎም ኣህለ ሰማእ ሲ ይፈትዎ። ያ ኣላህ። ጀማዓ ኣህለ ሰማእ ክንብል ከለና እኮ ዓጂብ እዩ። ሸውዓተ ሰማይ ዘለዋ፣ ሓታ ረሱል ሰለላሁ ዐለይሂ ወሰለም እንታይ ይብሉ? እዛ ሰማይ እኮ ዓጠጠጠጥ ኢላ ኢሎም። ሓቃ እንዲ ዓጠጥ ክትብል ኢሎም። ما من موضع أربع أصابع፣ ክንድዚ ኣርባዕተ ኣጻብዕቲ እውን ፍልልይ የብለንን። إلا ملك ساجد راكع። መላኢካ ክሰግዱን ክርክዑን ኢኻ ትሪኦም። የብላን፣ ፍልይ ዝበለት የብለን። ኩሉ ሰማይ ብምሉእ። ክንዲ ምንታይ ኸልቂ ኣለዉ ማለት እዩ። እዚኦም ጥራይ ክፈትዉኻ ዓጂብ እዩ። ዳሕራይ ረቢ ክፈትወካ ከሎ ኣስለን ፍቱው፣ ሓታ እቶም ኣንብያ ሩሱል ኩሎም እዮም ዝፈትዉኻ፣ ሳሊሒን፣ ኣህለል ኸይር። ፈምሽ ከምኡ ጥራይ፣ ሓታ ረበና ስብሓነሁ ወተዓላ፣ ረቢ ተፈትዩካ፣ ኣህለ ሰማ ተፈትዮምኻ፣ ሓታ ኣብ ኣዱንያ ከማን እንታይ ኢኻ ትኸውን? መቕቡል ይገብረካ። መቕቡል፣ ፍቱው ይገብረካ። ثم يوضع له القبول في الأرض። في الأرض፣ نعم። ቅቡል። ሓታ ቅቡል ፍቱው ትኸውን ኣብ ኣርዲ። እዚ ሕጂ እንታይ እዩ? ስብሓንላህ፣ ረቢ ቃድር፣ ያዕኒ፣ ተፈቲካስ እንታይ ማለት እዩ? ኩሉ ዝኮን ኣሎ፣ ምዕየት ኣላህ ምሳኻ ኣሎ ማለት እዩ። ምሳኻ ኣሎ ጎይታ። ምሳኻ ተኾይኑ ጎይታ ከዓ ዝኮን ምሳኻ ኣሎ። ቀሊል ኣይኮነን። ሓታ እዛ ኣያ እዚኣ እንታይ ትብል? እንታይ ትብል ኣላ ኣያት ኣብ ሱረት መርየም ድያ ዘላ? إن الذين آمنوا وعملوا الصالحات فنجعل لهم نعم، ونجعل لهم ودا ትብል ዘላ። ኣይዋ፣ ودا، ويجعل له الرحمن ودا። ያዕኒ እዚኦም ዓመለ ሳልሕን፣ እዞም ኢማን ገይሮም ዓመል ሳልሕ ዝገብሩ፣ እንታይ ክንገብሮም ኢና? ፍቱዋት ክንገብሮም ኢና። ረቢ እኮ ስብሓንላህ ኑር ዝበካ ኣሎ ናይ ዓመል፣ ካብ ምሕሪ ዓመል ሳልሕ። ሕጂ ዋላ እንታይ እያ ትብል፣ سيماهم في وجوههم። ሲማ እንታይ እዩ ውጁህ? ስቕ ኢሉ ሰብ ክርእየካ ከሎ ገጽካስ ፍቱው የብለካ። እዚ ናይ ረቢ እዩ፣ ኹልቃ ናይ ረቢ እዩ ስብሓን ወተዓላ። ገለ ሰብ ኣሎ ኸዓ ኣብ ማዕዲኻ ክትሪኦ ትጸልኦ ኸዓ ኣሎ። ወላ ንሰይድና ሙሳ እውን መሓባ ስለ ዝገበረሎም እዮም ክሳብ እንዳ ፊርዖን ኣትዮም ማለት እዩ። ናም። ወጀዓልቱ፣ እንታይ እያ ትብል እታ ኣያ? وألقيت عليك محبة مني። ውሉድ ምስ በለ፣ ኸላስ፣ ኩሉ ሰብ ከመይ ገይሩ ክቐትሎ? ፈትያቶ ስትና ኣስያ፣ ሰበይቲ ፍርዖን ፈትያቶ፣ እዚ ቅተሊን ኢላቶ። ያዕኒ መሓባ ገይሩሉ። ፈቲ መሓባ ካብ ረቢ እዩ ስብሓነሁ ወተዓላ። ድሕሪ ረቢ ፈትዩካ ኣብ ኩሉ ናይ ቀልቢ፣ እቲ ቀልቢ ኣብ ኢድ መን እዩ ዘሎ? ኣብ ረቢ። ኣብ ቀልቢ ረቢ እዩ ዘሎ። ረቢ ድሕር ፈትዩካ ኸላስ ኩሉ ነገር ኣብ ኢድ ረቢ እዩ ዘሎ። ስለዚ ኸላስ ረቢ ተፈትዩካ ኸዓ ኩሉ ቀልቢ ከም ዝፈትወካ ገብሮ። እዚ እቲ ካብቲ ናይ ረቢ ስብሓነሁ ወተዓላ ክፈትወካ ከሎ፣ ስብሓንላህ፣ ቀሊል ተኣሽሙ ኣይኮነን ማለት እዩ። ኣላህ ዓዘ ወጀል እንድሕር ፈትዩካ ንጅብሪል ፍተው ይበሃል። ጅብሪል ድማ ንኣህሊ ሰማእ ይነግሮም፣ ኣብ መሬት ድማ ቀቡል ትረክብ። እዚ ቀቡል ክትረክብ ቀሊል ነገር ኣይኮነን። ናም። ካብቲ መሓባ ደብጽሖም ንገለ ሰሓባ ነይሩ። ነቢ ዓለይሂ ሰላቱ ወሰላም ንሓደ ሰሓቢ ኣብ ሓደ ሰሪያ ውግእ ልኢኾሞሲ፣ ሕጂ ኩላ ግዜ ኣብታ ክሰግድ እንከሎ መጨረሻ ናይ ሰላቱ ከስግዶም እንከሎ ቁል ሁወ ላሁ ኣሓድ እዩ ዝቐርእ ነይሩ። ሕጂ እዚኣ እውን ምስ ናይ መሓባ እተተሓዘ ሓደ ቅሳ ኣለና። ነዓም፣ ነዓም። ሕጂ ከምዛ ትብላ ዘለኻ ሓንቲ መዓልቲ ሰሪያ ዝበሃል እንታይ እዩ? ሓንሳብ ሓንሳብ ጀሽ ወፂኦም ብዘይ ረሱል ክልእኩ ከለዉ ሰሪያ ይበሃል። ሕጂ ኣሚር ናቶም ነይሩ። ሓደ ገለ ወታደራት ሒዙ ኸይድ ነይሩ። ኣብ ግዜ ረሱል ዝለኣኽዎ እዮም። ሕጂ ጣብዓን ኩሉ ግዜ እቲ ኣሚር ናቶም ይሱ እዩ ደስገዶም ኩሉ ግዜ። ሕጂ እንዳስገዶም ከሎ እንታይ ይገብር ነይሩ? ገለ ዑላማ ኢሎም ድሕሪ ፋቲሓ ቁል ኣላሁ ኣሓድ ይቐርእ ነይሩ ኣብ ኩሉ ሰለዋት። ገሊኦም ከኣ ኢሎም ወላ እውን ካልእ ይቕራእ እምበር ምስ ኣሲ ብዘይ ቁል ኣላሁ ኣሓድ ሓደ ዝኾነ ረክዓ ይገብር ኣይነበረ። ሕጂ ኣንታ ንስ ኣይሓፈዝካን ዲኻ? ሓፊዘ እምበር እሞ ካልእ ደይትቐርእ? ላ፣ እዚኣ እየ ዝቐርእ። ንምንታይ? ወላሂ እያ ሲፋ ናይ ረቢ ስብሓነሁ ወተዓላ፣ ሲፈት ናይ ረቢ። ሲፋ ናይ ራሕማን ስለ ዝኾነት፣ እኒ እሕቡ ኣቕርኣሃ ኢሎም። ሲፋ ናታ ናይ ረቢ ስብሓነሁ ወተዓላ ስለ ብኣ ፈተያ። ናይ ረቢ፣ ብዛዕባ ናይ ረቢ ስለ ትገልጽ። ድሕሪ ቁል ሁወ ላሁ ኣሓድ፣ ኣላሁ ሰመድ፣ ለም የሊድ ወለም ይውለድ ወለም የኩን ለሁ ኩፍወን ኣሓድ። ስብሓንላህ። ስለዚ እዚ መግለጺ ስለ ዝኾነ ናይ ረቢ ብኸምኣ ፈተያ። ሕጂ ምስ ተመለሱ ጠብዓን ምሽ ንኽጠርዑሉ ኢሎም ኣይኮኑን። ላኪን እንታይ ኢሎም? ምእንታን ገለ ሰባት ከምዚ ከበሽርዎም፣ እንታይ ጌርና፣ እንታይ ጌርና ኢሎም ክነግርዎም፣ ከምዚ በጺሕና ኢሎም ናብ ረሱል ምስ ከዱ፣ ያ ረሱሉላህ፣ እዚ ነበረ ኣሚር ናትና፣ ኩላማ ረካዕ ረኪዑ ቁል ኣላሁ ኣሓድ ይቐርእ፣ ኣትዒቡና። ፈኻላስ ሕተትዎ ተባሂሉ፣ ሰልዎ ተባሂሉ። بأي شيء يصنع ذلك። ይስናዕ፣ ንምንታይ እዩ ከምኡ ዝገብር ነበረ? ሕተትዎ። ወላሂ ኣና እሕቡ ሃዚ ሱራ፣ ይፈትዋ እየ። ንምንታይ ከፈተያ? ምኽንያቱ ናይ ረቢ ሲፋት ስለ ትገልጽ። ያ ሰላም። ናይ ረቢ ኣስማ ጽቡቅ ጌራ ትገልጽ። ብዛዕባ ናይ ረቢ ስለ ትዛረብ ጽቡቅ መግለጺ ስለ ዘለዋ ፈተያ። እንታይ ኢሎሞ ረሱል ሰለላሁ ዐለይሂ ወሰለም? ሑብሃ ኣድኸለከ ላሁ ጀና። ያ ሰላም። ወከማን ሑብ ናታ ረቢ ፈትዩካ። ያ ሰላም። ሓበክ። ሑብ ናታ ረቢ ኸዓ ሓበክ ኢሎሞ ማለት እዩ። ስለዚ እቲ ኣስማ ኣላህ ወሲፋት ምፍታው እዚ እንታይ የብለካ ማለት እዩ። ያኒ ኣብ መሓባ ናይ ረቢ የብጽሓካ እዩ። ዝኾነ እዚኣ ወላሂ ስብሓንላህ ቀሊል ኣይኮነን። ሕጂ እዚ ቁርኣን ምፍታው በቲ ኸዓ ሲፋ ናይ ራሕማን ምፍታው እዚ ኣብዚ ብጽሕዎ። በል ካልእ ከማን ኣሎ ሓንሳብ ሓንሳብ ባዕሎም፣ ረሱል ሰለላሁ ዐለይሂ ወሰለም ንዓሊ ኢሎሞ ለኣዕጥየና ራያ ቀደን ኢሎም። ራያ ክባ እያ እዛ ራያ፣ ራያ እንታይ እያ ትበሃል? እታ ባንዴራ ሒዙ ክኸይድ እዩ ንሰይድና ዓሊ። ክህቦ እየ ረጅሉን ይሕቡ ላህ። ኣይዋ፣ ነቢ ዓለይሂ ሰላቱ ወሰላም ንሓደ ሰብ ክህብ እየ ኢሎም ኣሎ። ኣይገለጹን ሽሞም። ጽባሕ ኢሎም ቀደን ማለት እዩ። ጽባሕ እታ ባንዴራ ንሓደ ክህቦ እየ። እዚ ሰብ እዚ ኸዓ ይሕቡ ላህ ወረሱሉሁ ወይሕቡሁ ኣላሁ ወረሱሉሁ። ፈኢሎም ኩሎም ተገሪሞም። እዚኣ ሸሃዳ እዚኣ ቀላል ኣይኮነትን። ረሱል ስቕ ኢሎም ኣይኮኑ ዝዘረቡ። ካብ ረቢ ዝበሎም ረብን ረሱልን ንረብን ረሱልን ዝፈቱ፣ ረብን ረሱልን ከዓ ዝፈትዎ ሰብ ጽባሕ ንጎ ክህቦ እየ። ወላሂ ሰይድና ዑመር ኢሎም ኣነ ኣሚር ክኸውን ተተምነየ ኣይፈልጥን። ላኪን እዛ መዓልቲ እዚኣ ተተምነያ። ምኽንያቱ ቀላል ምስክር ኣይኮነትን። እዚ ምስክር እዚ ንክትረኽቦ ቀሊል ኣይኮነን። ፈኣወል መራ ኩንተ ኣተዓረድ ለሃ ያኒ ደለያ ኢሎም። ምሽ እንታይ ሽሙ ይኮን ደልዮም፣ ንስልጣን ወላ ገለ ኢሎም ኣይኮኑ። ላኪን መሓባ ናይ ረቢ። ኣይዋ፣ ምስክር፣ ዓባይ ምስክር እንድያ እዚኣ። ሸሃዳ ናይ ረሱል ቀሊል ኣይኮነን። ኩሎም ሓታ ከይደቀሱ ሓዲሮም። መን ኮን ይኸውን? ኣነ ዶ ኸውን? ኣነ ዶ ኸውን ክብሉ ሓዲሮም። ላኪን ንግሆ ምስ ኮነ ምስ ሰገዱ ኣይነ ዓሊ? ሹፍ ኣብኡ ከማን ኣይነበረን። ሹፍ ረቢ ደለዮ ኣበይ ነይሩ? ኣይነበረን። ኣኑ ተጸሊዎ ገዛ እዩ ደቂሱ ነይሩ። ሹፍ የሽተኪ ዓይነይ የሽተኪ ዓይነይ። መራ ዓይኑ በርቲዕዎ። መራ መራ ቋሕ ክብል ይኽእል ኣይነበረን። በቲ ቀይሑ፣ በቲ ኸዓ ቃንዛ ነይርዎ፣ በቲ ኸላስ ኣይነ ዓሊ ያ ረሱሉላህ የሽተኪ ዓይነሁ። ካብ ዓይኑ ሲ የብል ኣሎ፣ ይቕንዘው ኣሎ። ላ ኣምጽዎ ተባሂሉ። ረሱል ሰለላሁ ዐለይሂ ወሰለም ምስ ኣምጽዎ ጠዋሊ ዱዓ ገይሮም ትፍቱፍ ምስ በሉሉ እንታይ ኮይኑ? ፈበሪእ ከኣነሁ እቲ ሕማም ኣይነበረን። ብላሂ ኣይናይ ዶክተር እዩ ሽዑ ሽዑ ገይሩ ከምዚ ዓመልያ ገይሩ ከማን ኣይሕውየካን። ላኪን ናይ ረቢ ዱዓ ክሳብ ክንደይ ሙዕጅዛ። ረቢ ቃድር። ፈውሲ የድልዮ ወላ ዶክተር ኣይድልዮ ወላ ዓመልያ የድልዮ። ድሕር ረቢ ደልዩ ዱዓ ጌርካ ኣሽፋ እኮ ካብ ረቢ እዩ። ሓንቲ ዓላቃ የብሉን። ፈውስን ዶክተርን ሙስተሽፋን ሓንቲ ዓላቃ የብሉን። እታ ጥዕና ዝመልካ ጎይታ እዩ። ድሕር ክረፍዓ ደልዩ ብፈውሲ ድዩ ብዘይፈውሲ ድዩ ብዱዓ ድዩ ብኻልእ ድዩ ክንደይ ሕጂ ኩሉ ዝነበሩ ሰሓባ ቅድም ሙስተሽፋ ኣይነበሮም። ኣፋውስ ከምዚ ሕጂ ፋርማሲታት ኣይነበረን። ብምንታይ እዩ ረሱል ይዕልሞም? ከምዚኣ ጌርካ ሰለስተ ግዜ ከምዚኣ ትብል፣ ከምዚኣ ጌርካ መርዮም ተወዲኣ። ከምኡ ገይሮም ሓዊ ነይሮም ጦል ዕምሮም ማለት እዩ። ሽፋእ ስሊ ካብ ረቢ እዩ። ወላ ፈውሲ እንዳወሰድካ ሰበብ እንዳገበርካ እውን እስኻ ናብኡ ክትጽጋዕ የብልካን፣ ናብቲ ፈውሲ ወይ ናብቲ ዶክተር እዚኣ ኢዱ ፈውሲ እያ፣ እዛ ፈውሲ እዚኣ ትኾነኒ ክትብል የብልካን። ኣላሁማ ብስሚላ፣ እዚ እኮ ላ ሽፋ ኢላ ሽፋኡክ እንዳበልካ ሰበብ ጌርካ ክትበልዓ ኣለካ። እዚ እዩ እቲ ተድሊ። ስለዚ እዚ ከምዚ ኣሎ ሓንሳብ ሓንሳብ ድፈትዎም ሰባት ረቢ ባዕሉ ወሪዱ ፍላን ከም ዝፈትዎ ረቢ፣ ኣብዚ ሓዲስ እዚኣ ርኢናዮ ማለት እዩ። ስብሓንላህ። ያዕኒ ረብል ዓለሚን ስኒ ይገልጾም ኣሎ ማለት እዩ። ነቢ ዓለይሂ ሰላቱ ወሰላም ረብን ረሱልን ዝፈቱ፣ ንሱ ድማ ንረብን ንረሱልን ዝፈቱ ኢሎም መስኪሮምሉ። ፍዕለን፣ ነቢ ዓለይሂ ሰላቱ ወሰላም ድመስከሩሉ ድማኒ ምስክርነት ናይ ረሱል ንሱ እዩ እቲ ዝለዓለ ማለት እዩ። ኢዘን፣ ሓደ እምበኣረይ ካብቲ ኣብዛ ቅሳ እዚኣ ሒዝናዮ ዘለና ማለት እዩ። ነቢ ዓለይሂ ሰላቱ ወሰላም እንታይ እዩ፣ ንምንታይ እዩ ከም ዝገብር ዘሎ? ወላሂ ያ ረሱሉላህ፣ ኣነ ደኣ እዛ ሱራ እዚኣ ሲፋ ናይ ረቢ ስለ ዘለዋ እያ ምስ በለ ኣኽቢርዎ፣ ኣነ ላሃ ተዓላ ዩሕብሁ። ኢዘን ረብል ዓለሚን ይፈትዎ ምዃኑ ንገርዎ ኢኹም፣ ግለጹሉ ኢኹም ተባሂሎም። ኢዘን እምበኣረይ መሓበቱላህ ክትበጽሕ ከም ትኽእል ማለት እዩ። መሓበቱላህ ድማኒ ኣስባቡ ከምዚ ዝዘከርናዮ ብዙሕ ኣሎ ማለት እዩ። ምናልባሽ ክንዝክሮ ንኽእል እንታይ ኣሎ? ካብቲ ኩሉ ሕጂ እንታይ ኢሎም ኻቲ ረቢ ዝፈትዎ ነገር፣ ኩሉ ኣብ ቁርኣንን ኣብ ሱናን ኢነ ላሃ ዩሕቡ ከዛ ከዛ ዝበለና ብኸምኡ ክንኽልቕ ኣለና። ብኸምኡ ክንመስል ኣለና። ነቲ ረቢ ዝፈትዎ ሲ ሒኹ ክንብል ኣለና። ረቢ እንታይ ይፈቱ? ፈራይድ ፈቱ፣ እቲ ፈራይድ ናቱ። ኩሉ ግዜ እቲ ሱነን ምብዛሕ ንፈቱ። እቲ ሲፋ ከምዚ ዘለዎ ቁርኣን፣ ኩሉ ግዜ ናይ ተውሒድ ዘለዎ ቁርኣን ክንፈቱ። ኣትባዕ ረሱል ክንከውን ንፈቱ። ከዛሊክ ኣሎ ረበና ስብሓነሁ ወተዓላ ኣኽላቕ ጽቡቕ ይፈቱ። ኢነ ላህ ዩሒቡ ሃይን ለይን፣ ኢነ ላህ ዩሒቡ ሪፍቅ። ሳሕ? እዚታት ሕጂ ኩሉ ቁርኣን ዘሎ፣ መን ላ የርሓም ላ ዩርሓም። ፈኩሉ ግዜ እቲ ረቢ ዝፈትዎ፣ ኣሓበ ናስ ኢለላህ ኣንፋዕሁም ሊኸልቂ። ሹፍ፣ እቲ ናብ ረቢ እተፈተወ ንሰብ ዝጠቅም ነገር እዩ። ሓታ ሰሓባ ከምኡ እዮም ዝሓቱ ነይሮም፣ ያ ረሱሉላህ፣ ማ ኣሓበ ልዓማል ኢለላህ? ኣሰላቱ ፊ ወቅቲሃ፣ ወብሪ ልዋሊደይን፣ ወጅሃድ ፊ ሰቢልላህ። ክንደይ ነይሩ ከምኡታት። ሕጂ ሰሓባ እንታይ እዮም ዝፈትዉ? ኩሉ ግዜ ኣሓባ እንታይ እዩ? ኣሓባ እንታይ እዩ? ንቕድም እንታይ እዩ? ምእንታን ብኡ ገይሮም ሲ ረቢ ከም ዝፈትዎም ምእንታን ክገብሩ። ክንደይ ኣሎ ከምኡታት ኣሎ። ኣሓባ እንታይ እዩ? ኣሓባ። ኣሓቡ ልኣዕማል ኢለላህ ሕጂ ኢሎም ክሓቱ ከለዉ እምበኣረይ መሓባ ናይ ረቢ ደልዮም ኣለዉ ማለት እዩ። ነዓም፣ ነዓም። እዚ ቀሊል ኣይኮነን። እዚ ክትረክብ ቀሊል ኣይኮነን። ኩሉ ግዜ ከምኡ ሓቱ ነይሮም። ማ ሁወ ኣሓበ ልኣዕማል? ኩሉ ግዜ ከምኡ ሓቱ ነይሮም። ኣሓበ ልኣዕማል ኢለላህ ኣድወሙሁ ወኢን ቀል። ኢነ ላሀ ዩሒብ ኣልዓመል ኢዛ ዓሚለ ኣን የትቂኑሁ። ወኢዛ ኣልዓብዱ፣ ኢነ ላሀ ለየርዳ ኣን የእኩለ ልኣክል ፈየሕምዱ፣ ኣን የሽረበ ሸርበ ፈየሕምዱ። ወኢነ ላሀ ዩሒቡ ልዊትር ወከዛሊክ ልዊትር። ኢነ ላሀ ከዛ። ኩሉ ዘለዎ እዚ ዘለዎ ብዙሕ እዚታት። ፈዚ ልክዕ ከምኡ ተተኸለቕ። ሓታ ኣብ ቁርኣን ኣሎ፣ ኢነ ላሀ ዩሒቡ ልሙተቂን፣ ኢነ ላሀ ዩሒቡ ልሙሕሲኒን፣ ኢነ ላሀ ዩሒቡ ልሙተወኪሊን፣ ኢነ ላሀ ዩሒቡ ኣሳቢሪን። ኩሉ እዚታት፣ ወሳዲቂን። ኩሉ እዚታት ሕጂ ተተኸለቕ። እቲ ረቢ ዝፈትዎ ስብሓነሁ ወተዓላ። ላኪን ኢነ ላሀ ከሪሃ ለኩም ኣልቂል ወልቃል ወከስረተ ሱኣል። ሳሕ? ወሰርሳሩና ወልሙተሸዲቁና ወከዛ። ኩሉ ሕጂ ረሱል ዝብሎ ከምዚታት ኩሉ ይፈትዎን እዩ። እዚኦም ሱቕ ኢሎም ነብሶም ዘብሉ፣ ሓታ ክቢር ረቢ ኣይፈትውን እዩ። ክቢር ዘለዎ የተከብር፣ የተከብር ዓላ ኸልቅ። ፈዚ ኩሉ ሕጂ እቲ ዝጸልኦ ንረቢ ክንገድፎ ኣለና። ካብኡ ትርሕቕ። ትርሕቕ። እቲ ረቢ ዝፈትዎ ከዓ ኩሉ ግዜ እዚ ጥራይ ኣይኮነን፣ ኣይዝክሮን እምበር፣ ወላሂ ኣብ ቁርኣን ኣብ ሱዳን ብዙሕ እዩ ዘሎ። ብዙሕ እዩ፣ ናም። ኩሉ ግዜ ሰሓባ ከምዚታት እዮም ዝሓቱ ነይሮም። ዱለኒ ዓላ ዓመሊን ኢዛ ዓሚልቱ ኣሓበኒ ላህ። ኣሓበኒ ላህ። ናም። ኣይዋ። ፈሰኣልተ የሲር ሊመን የሰረሁ ላህ ይብሎም። የሲር ረቢ ዝደለየሉ። ኣሰላቱ ፊ ወቅቲሃ ኣሎ። ኩሉ ብዙሕ ተኣሽሙታት ኣሎ ከምዚታት ዝሕተት። ሕጂ ላ የሕድሩኒ፣ ላኪን እዚ ንረቢ ስብሓነሁ ወተዓላ ዝፈትዎ ነገር ክንደይ ነገራት ኣሎ፣ ናብኡ ክትደሊ ኣለካ። ኣብኡታት ኩሉ ግዜ ክንደሊ ኣለና። ስለዚ ኣሃማ ካብኡ ንላዕሊ ከዓ እቲ ዱዓ ዝበልናዮ። ኣስኣሉከ ሑበክ ወሑበ መን ዩሕበክ ወልዓመል ለዚ ዩበሊጉና ኢላ ሑበክ። እቲ ቀንዲ እሱ እዩ። ሓታ ረሱል ሰለላሁ ዐለይሂ ወሰለም ኢለይከ ኣሽኩ ዳዕፈቲ ወኢን ለም የኩን ቀደቡከ ዓለየ ፈላ ኡባሊ። ኣሃማ ሸይ ላ ተቅደብ ዓለይ። ቀደብ ቀሊል ኣይኮነን። ረቢ ተቀዲቡልካ እኮ ኻላስ እንታይ የቢልካ? ኩሉ ከም ቀዲቡልካ ኻላስ። ዘልዛል ድዩ፣ ማይ ተመጺኡ ድዩ፣ ንሃላክ እዩ፣ ንፋስ ተመጺኡ ድዩ፣ ንሃላክ እዩ። ኩሉ እኮ እዩ ኣንጻርካ ዝኸውን ዘሎ፣ ድሕሪ ረቢ ቀዲቡልካ። ኩሉ እቲ ኮን ናይ ረቢ እዩ፣ ኩሉ ስልጠልካ እዩ። ኩሉ ስልጠልካ። ስለዚ ኩሉ ግዜ ሕኽ ክንብል ኣለና ካብ ቀደም ናይ ረቢ። ኣዑዙ ቢላህ ሚን ቀደቢላህ። ሓታ ረሱል ሰለላሁ ዐለይሂ ወሰለም ካን የተዓወዙ። ኣዑዙ ቢላህ ሚን ቀደቢላህ፣ ኣዑዙ ቢላህ ሚን ቀደቢላህ። ኩሉ ግዜ ከምኡ ይብሉ ነይሮም። ዝኾነ ነገር ድሕር ሪኦም ይፈርሁ ነይሮም። ወረበል ዓለሚን ከዓ መቕዱብ ዓለይህም ተባሂሎም ዘለዉ ኣልየሁድ እዮም። ምክንያቱ ሲፋት ናታቶም እውን እንታይ እዩ? ኣብዚ ቡቕድ ናብ ረቢ ስብሓን ወተዓላ ተጸሊኦም ዘለዉ እንተ ደኣ ኢልና ድማ እቲ ናታቶም ሕማቕ ሕማቕ ዝነበረ ካብኡ ኢኻ ክትርሕቕ ዘለካ ማለት እዩ። ሕጂ እንታይ ድዩ ከምዚ መሲልካ? ንምንታይ ረቢ ስብሓን ወተዓላ ኣብዚ ቁርኣን ዘኪሩና ቅድሜና ዝነበሩ ህዝብታት ኣለዉ። ረቢ ምስ ቀደበሎም ገሊኦም ብማይ ኣጥሊቕዎም ኣብ ግዜ ሰይድና ኑሕ፣ ገሊኦም ከ ብንፋስ ገይሩ ህሊክዎም፣ ገሊኦም ከኣ ብሶት ድምፂ መፂኣ ከኣ ክሳብ ከብዶም ተጨዲዱ ሞይቶም። ገሊኦም ከኣ እዚ እንታይ ምድሪ ዝወሓጦም ተገልበጠት ኣላ ናይ ቆም ሰይድና ሉጥ። ገሊኦም ፍርዖን ከማን ዘቕረቆም ኣሎ። ላኪን ኩሉ እዚ ረቢ ስብሓናሁ ወተዓላ እሽ ሰበብ ኢልና፣ እሽ ሰበብ ድሕር ኢልና ረቢ ስብሓናሁ ወተዓላ ምስ ኣቆጥዑ ንጎይታ እዮም። ሕጂ ንምንታይ ቁርኣንና ኢልና ኢህዲና ስራጠ ሙስተቂም ስራጠ ለዚና ኣንዓምተ ዓለይሂም? መን እዮም እቶም ኣንዓምተ ዓለይሂም? ትማሊ ገሊጽናያ። ጠይብ። ኣስዲቂን ወሹሃዳ ወሳሊሒን። ኣይዋ። ኢነ ለዚና እንታይ ትብል እታ ኣያ? ናዓም፣ እዚኣቶም ኩላቶም እቶም ስዲቂን። والنبيين أولا، ናዓም። والنبيين والصديقين ናዓም። والشهداء والصالحين። እዚኦም ኣርባዕተ፣ ናዓም። እዚኦም እዮም ሲራጠል ሙስተቂም ዘበሉ። ያ እዚኦም ሰላም። ግበረና ኢኻ ትብል ዘለኻ። ያ ሰላም። غير መቕዱብ ከ፣ መቕዱብ መን እዮም? ረቢ ናዓም። ተቆጥዓሎም። ኣወለን ካብኣቶም ያሁድ እዮም፣ ከምቲ ቁርኣንና ዝፍስርዋ። ጥራይ ንሶም ኣይኮኑን። ንምንታይ ያሁድ ተባሂሎም? ናዓም። ምኽንያቱ ብርሃን ከለዎም፣ ኣንብያ መጺኦሞም ከለዉ፣ ዝፈልጡ ተውራት ከለዎም፣ እንዳፈለጡ ከለዉ፣ ረሱል ክመጽእ ምዃኑ እንዳፈለጡ፣ ኩሉ እንዳፈለጡ እዮም ዝጽይቑ። ናዓም። ባዕሎም እንታይ ኮይኖም? ናዓም። ረቢ ቀድዩ፣ ክሳብ ዝቀድበሎም ኮይኑ። ጥራይ ንሶም ኣይኮኑን፣ ወላ ካብ ሙስሊሚን እውን እንዳፈለጠ ዝጋገ ከምኡ ክቁጥዓሉ ምዃኑ። ያ ኣላህ። ፈሊጥካ፣ እንዳፈለጥካ ክትጋገ ረቢ ስብሓነሁ ወተዓላ። ናዓም። ከይፈለጥካ ምምክን ይሳምሓካ፣ ሸለል ይብለካ። ናዓም። ወይ ከዓ ፈሊጥካ ሓንሳብ ምምክን ረቢ ጎይታ ረሒም እንድዩ፣ መጀመርያ ምሕረካ፣ ሸለል ይብለካ፣ ሸለል ይብለካ፣ ምስ በዝሐ ላኪን ናዓም። ኸላስ። ሕጂ ንምንታይ እዞም ረቢ ስብሓነሁ ወተዓላ ሓንሳብ ሓንሳብ ደጥፍኦም ነቶም ንሰነም ዝዓብዱ? ንዕንጨት ክንደይ ነይሮም ኣብ ግዜ ሰሓባ ትፈልጥ ኢኻ። እቶም ደቁ ምስ መስለሙ ትቦኦም ኣይመስለመን። ኣይዋ። ሕጂ ነይርዎ ሰነም ምስሊ፣ ምስሊ ነይርዎ። እዋ፣ እዋ። እቲ ምስሊ እንታይ ይገብሮ ነይሩ? ዝበለጸ ጨና እዩ ዝለኽዮ። ዝበለጸ ጨና፣ ኸላስ ንግሆ ተስዩ ነቡ። እንታይ ይገብሩ ነይሮም ደቁ ምስ መስለሙ? ሓቢኦም ከይዶም ኣብቲ እንዳ ጓሓፍ ድርብይዎ። መን እዩ ዝቢልዎ? ይንጸርጽር። መን እዩ? ዳሕራይ ኩሉ ግዜ ሓጺቡ፣ መሊሱ፣ ጨና ገይሩ ኸኣ፣ ሕጂ ሓንቲ መዓልቲ ኢልዎ፣ እምባ፣ ኣንታ በዚሑ እምበር፣ ኸላስ ካብ ሎሚ እኮ ሓንቲ ሴፍ ገይሩሉ። ኣይዋ፣ ሕጂስ ነብስኻ ተኸላኸል። እባ ተኸላኸል። እምባ፣ ኣይዋ። ድሕሪ ነብስኻ ዘይትከላኸል ኮንካ ደኣ እንድዒ እንታይ ንዓይ ደኣ እንታይ? ኣይዋ። ሕጂ ስብሓንላህ፣ ኸላስ ምስ ሴፉ ኸኣ ደርብዮሞ። ክላእ ነብሱ ዘይከላኸልሲ እዚ ይጠቅምኒ ማለት እዩ። በዚኣ መስሊሞሞ። እቶም ደቁ ሕጂ ቀስ እንዳገበሩ እዮም ናብታ እሽም ናብ ዓቕሉ ዝመልስዎ ኣይዋ። ነይሮም። ናዓም። ፈሕጂ ከምዚኦም ነይሮም እቶም ቅድሚ ሰሓባ ናዓም። ምስ ረሱል ምምጻኦም ምስ መስለሙ ከምዚኦም ነይሮም። ላኪን ረቢ ስብሓነሁ ወተዓላ ሓንሳብ ሓንሳብ የርእየካ እዩ ሙዕጂዛ። ኣይዋ። እዚ ሰነም ትሪኦ ትሰግደሉ ዘለኻ ይወድቕ፣ ተጨዲዱ ጸንሓካ። ወይ ከዓ ድሙ ሸይኑሉ ጸንሕ፣ ወላ ከልቢ ድዩ ገለ መለ። ብዙሕ ንርኢ ከም ደይጠቅም። ናብ ቀልቢ፣ ናብ ዓቕልኻ ትምለስ ኢልካ እኮ እዩ። ናዓም። ሕጂ እኳ እንታይ ደኣ እሞ ከልቢ ከምዚ ቁሩብ ኪዳ ይብሎን ገለ ትብል። ምልስ ትብል ናብ ቀልብኻ። ናዓም። እስከ ላላላ፣ ከም ገለ ሓሊፋቶ ኢልካ ኸዓ መሊስካ። ሕጂ ሓደ ሰብ ብርሃን እንዳረኣየ ድሕር ኣብዚሕዎ፣ ኣብዚሕዎ፣ ኣብዚሕዎ እቲ ናብ ጸልማት ምኻድ ነስኣሉላህ ሰላም። ይምሰለሉ እዩ። ከም ድምሰለሉ ገብሮ። ያ ኣላህ። እዚ እስትድራጅ ይበሃል። ኣይዋ። እስትድራጅ ናዓም። ይበሃል። ናብ ጥፍኣት ስለ ዝመርሐ እቲ ናይ ጥፍኣት ኸላስ። መንገዲ ይኽፈተሉ ኣሎ ማለት ኣይዋ። እዩ። ናዓም። እታ ትብል እታ ኣያ ምሻላ። ናዓም፣ ሰነስተድሪጅሁም ሚን ሓይሱ ሰነስተድሪጅሁም ሚን ሓይሱ ላ ያዕለሙን። ናዓም። ኣይዋ። ወሓታ ካልኣይቲ ከማን ኣላ፣ ፈታሕና ዓለይሂም ኣብዋበ ኩል ሸይ ናዓም። ትብል ኣላ። እንድሕር ናይ ጥፍኣት መሪጹ፣ ኸላስ። ኸላስ፣ ይፈትሓሎም ኣብዋብ ኩሉ ሸይ። እዚ ሕጂ ካብቲ ኣብዋብ እዩ። ኣይዋ። ኸይረ ደልዩ ይመጹ፣ ማይ ደልዩ ይመጹ። ኸላስ፣ ሕጂ፣ እዚ ኢልናኩም እንዲና፣ ንዑ ናባይ ደኣ፣ ኸላስ፣ ሽዑ ናይ መጨረሻ ሃላክ ማለት እዩ። ናዓም። ሕጂ እታ መምዘኒት፣ እታ መሓባ ተብጽሓካ ዘላ፣ እዋ። እታ ሕጂ እቶም መቕዱቢን ሲ ጥራይ፣ ናዓም። እቶም ቅድሜና ዝነበሩ ይኮኑ፣ እንድሕር ካብ ኡመት መሓመድ ዲን ናቶም ፈሊጡ፣ ስራሕ። ተውሒድ ፈሊጡ፣ ሱና ፈሊጡ፣ እቲ በድዓ ሕማቕ ምዃኑ፣ ሙብጢላት ናይ ላኢላሃ ኢለላህ ፈሊጡ፣ ኩሉ እንዳፈለጠ፣ ሓቂ እንዳፈልጠ፣ ፈልጥ እኮ እዩ፣ ወላሂ ፈሊጥና ኣለና፣ ላኪን እንድዒ እንዳበልካ ሸለል ክትብል ነቲ ዲንካ መዓሲ ክተብዝሕ ገለ መለ፣ ሱብሓነላህ፣ እዚ ገዛእ ርእሱ ሓደጋ እዩ። ፍዕለን። መቕዱብ ረቢ መጨረሻ፣ ወላሂ ድሕር ቀዲቡልካ ረቢ፣ እታ ቀልቢ ሓጅባ እዩ። ናዓም። ትሕጀብ፣ ትዕጸው። ሰሒሕ። ሽዑ ወላ ክትምለስ ተበልካ፣ ናበይ ኢኻ ክትምለስ? ክትምለስ ኣይትኽእልን። ወነስኣል ላህ ዐዘ ወጀል ረቢ ካብቶም ተውባ ኢሎም ናብ ረቢ ዝምለሱ ረቢ ክገብረና፣ ረቢ ሑስነል ኻቲማ ክበና ንልምኖ። ናይ ሎም መዓልቲ ኢንሻኣላህ ኣብዚኣ ወዲእና፣ ኣብ ድመጽእ ድማ ብኢዝኒላህ ሓድሽ ትሕዝቶ ክነቕርብ ኢና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻ ኣላሁ ተዓላ ረቢ ስብሓን ወተዓላ ክውፍቐና፣ ኣብ ካሊእ ግዜ ድማ ብኻሊእ ትሕዝቶ ክሳብ ንራኸብ፣ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወረሕመቱላሂ ወበረካቱሁ።